ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ኢየሱስ ክርስቶስ ንዘለኣለም ጎይታ እዩ። ኣምላኽ ሰማይ ምስ ኩልና እዩ። ክብሪ ንእግዚኣብሔር ኣምላኽ ይኹን። እግዚኣብሔር ኩሉ ግዜ ምሳና እዩ። እግዚኣብሔር ኩሉ ግዜ የፍቅረና እዩ። እግዚኣብሔር ኩሉ ግዜ ኣብ ልቡ ዓቢ ቦታ ኣለና። ኣሜን። ክብርና ኣምላኽ ይኹን። ህይወትና ካብኡ እዩ ዝጅምር። ሎሚ ድማ ከምቲ ኩሉ ግዜ ናይ ንግሆ እንካፈሎ ናይ እግዚኣብሔር ቃል፣ እዚ ናይ መዓልቲ ቃል ዝብል ካብ CRG ኢንተርናሽናል ቸርች ዝፍኖ መዓልታዊ ቃል ንግሆ ንሰዶ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ንምስጋር፣ ንሓሳባትና ድማ ንምቅናይ፣ ንልብና ድማ ንምሕላው ዝኸውን ናይ ብርሃን ቃል ሓቢርና ክንርኢ ኢና። በዚ ቃል እዚ ድማ ንመዓልትና ክንነብራን ብዓወት ከዓ ክንወፃን ኢና ማለት እዩ። ኣምላኽ ሰማይ ዝተባረኸ ይኹን። ሎም መዓልቲ እንካፈሎ ቃል ኩሉ ግዜ ምሕጓስ ይከኣል እዩ ዝብል እዩ። ኩሉ ግዜ ምሕጓስ ይከኣል እዩ። ኢየሱስ ጎይታ እዩ። ብዙሕ ግዜ፣ ብዙሕ ግዜ፣ ንነዊሕ ግዜ ንሰምዖም ዝነበርና ድምፅታት ኩሉ ግዜ ሓጎስ ከም ዘየለ፣ ምውራድ ኣሎ፣ ምድያብ ኣሎ፣ ሓንሳብ ዓቐብ እዩ፣ ሓንሳብ ቁልቁል እዩ፣ ሓንሳብ ትወድቕ ኢኻ፣ ሓንሳብ ትትስእ ኢኻ። ብኸምዚ ዓይነት ድምፂ ንነዊሕ ግዜ ተጓዒዝና ኢና። ግን ኩሉ ግዜ እንሰምዖ ድምፂ ገለገለ ድምፂ ንህይወትና የባላሽወና እዩ። ገለገለ ድምፂ ንህይወትና የውድቐና እዩ። ስለዚ እዛ ሓንሳብ ከም ዝትኸውን ኢኻ፣ ሓንሳብ ከም ዝትኸውን ኢኻ ዝብል ድምፂ ኣብቲ ትኽክለኛ ብክርስቶስ የሱስ ዝተቐበልናዮ ዘለኣለማዊ ህይወት ከንብረና ኣይክእልን እዩ። እቲ ውሽጥና ዘሎ ዘለኣለማዊ ህይወት ናቱ ዝኾነ ኣተሓሳስባን ኣካይዳን ኣለዎ። ስለዚ ንነገራት ካብ ኩነታትና ኣይኮንና እንግምቶም ወይ ድማ ንዛረበሎም። ንነገራት ትኽክለኛ መልሶም ካብ ናይ እግዚኣብሔር ቃል ተበጊስና ኢና ንሪኦም። ናይ እግዚኣብሔር ቃል ንዘይከውን ይኸውን እዩ ኣይብልን እዩ፣ ንዘይከኣል ከዓ ይከኣል እዩ ኣይብልን እዩ። ኢየሱስ ጎይታ እዩ። ስለዚ ሎም ናይ እግዚኣብሔር ቃል ስለ ሓጎስ እንታይ ይብል? ሓደ ቃል ከንብበልኩም እየ፣ በታ ቃል ከዓ ሓደ ሓሳብ ክንርኢ ኢና። ፊልጲ ምዕራፍ 4። ኢየሱስ ጎይታ እዩ። ባይዘወይ እዚ ቃል እዚ ብዙሕ ሰብ እዩ ዝፈልጦ፣ እዚ ቃል እዚ ብዙሕ ሰብ እዩ ዝዛረቦ፣ ግን ውሑድ ሰብ እዩ ከዓ ነቲ ቃል ዝነብሮን ዘስተማቕሮን ማለት እዩ። ስለዚ ሎሚ ካብ ነዚ ቃል ምዝራብ ነዚ ቃል ናብ ምንባር ጎይታ በኢየሱስ ስም ነዚ ቃል ትሰምዑ ዘበልኩም ከሳግረና እዩ። መጽሓፍ ቅዱስ ፊልጵ ምዕራፍ 4 ጥቕሲ 4፣ ብጎይታ ኩሉ ሳዕ ተሓጎሱ፣ ኩሉ ሳዕ ተሓጎሱ፣ ኩሉ ሳዕ። ሓደ ሓደ ግዜ ይበለን፣ ሳምታይምስ ኣይኮነን፣ ኖ፣ ኩሉ ግዜ ተሓጎሱ። ካብ ሓጎስ ኣይትውፅኡ፣ ካብ ሓጎስ ኣይትርሓቑ። ምኽንያቱ ሓይልና ኣብ ሓጎስና ስለ ዘሎ፣ ሓጎስና ስለ ዝኾነ ብርትዓና ኩሉ ግዜ እዩ ዝብል መጽሓፍ ቅዱስ። ኩሉ ግዜ ተሓጎሱ። ደጊመ ድማ ተሓጎሱ እብል ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹም ሓሳብኩም ብክርስቶስ ኢየሱስ፣ ብክርስቶስ ኢየሱስ ክሕልዎ እዩ። ኢየሱስ ንዘለኣለም ጎይታ እዩ። ሃዋርያ ጳውሎስ ኣብዚ ጽሑፍ ብጣዕሚ ዘገርሙ ነገራት ይገሊጹ። እቲ ዘገርመኩም ነገር ነዚ ጽሑፍ እዚ ንኽጽሕፎ ዝነበረሉ ስፍራን እዚ ጽሑፍን ኣይራኸብን እዩ። ማለት ብደጋዊ ኩነታቱ እንድሕር ርኢናዮ ሃዋርያ ጳውሎስ ኣብ እስር ቤት ኮይኑ ነዚ ጽሑፍ ጽሒፎ። እዚ ጽሑፍ እዚ ክጽሕፎ ከሎ ደጋዊ ኩነታቱ፣ ደጋዊ ናብርኡ ተሓጎሱ ዘብል ኣይነበረን። እዚ ሰብ እዚ ግን ካብ ናቱ ሓጎስ ሓሊፉ ንዕኡ ተሓጒሱ ሓጎሱን መሊኡ ተሪፉ ኣንጀርቢቡስ ተሓጎሱ ኢሉ ንኻልኦት ቸርችታት ክምዕድ ጀሚሩ። ኣይገርመኩምን? ብኻልእ ኣዘራርባ ሃዋርያ ጳውሎስ ብጎይታ ኩሉ ግዜ ተሓጎሱ ክብል ከሎ ኩሉ ግዜ ምሕጓስ ኣብ ህይወቱ ዝፈተኖ ሰብኣይ ነይሩ ማለት እዩ። ኢየሱስ ጎይታ እዩ። ምኽንያቱ ኣብ ክትሕጎሰሉ ብስጋኻ ዘይምችአካ ግዜ፣ ሓጎስ ካባኻ ሓሊፉ ንኻልኦት ሓጎስ ከተብጽሕ እንድሕር ጀሚርካ ኩሉ ግዜ ተሓጎሱ ክትብል ይከኣል እዩ ማለት እዩ። ኣሕዋት ሓደ ነገር ክነግረኩም፣ ኣብዚ ጽሑፍ እዚ ክልተ ነገር ክነግረኩም እየ። መጀመርታ ኩሉ ግዜ ምሕጓስ ዝብል እዩ። እቲ ካልኣይ ግን ብኸመይ ዓይነት መንገዲ ኢና ኣብ ኩሉ ግዜ ንሕጎሰሉ ሃዋህው ክንነብር ንኽእል? ብኸመይ ዓይነት መንገዲ ኢና ኩሉ ግዜ ክንሕጎስ ንኽእል? ማለት ኣብ ህይወት ዘጋጥመና ኩነታት ኩሉ ግዜ ዘሐጉስ ኣይኮነን። ሓንሳብ ደሓን ኸውን፣ ሓንሳብ ገለ ቀየር፣ ሓንሳብ ገለ ቀየር፣ ሓንሳብ ገለ ቀየር። ነፍሲ ወከፍና ኣብ ህይወት ክንነብር ከለና ብብዙሕ መንገዲ ንሓልፍ ኢና። ብብዙሕ ንፋሳት ንሓልፍ ኢና። ብዙሕ ከም ልብና ዝመደብናዮም ዘይክህልዉ ይኽእሉ ክኾኑ። ነገር ግን ነዚ ኩሉ ሓሊፍካ ምሕጓስ ይከኣል እዩ። ርኢኹም? ነዚ ኩሉ ሓሊፍካ ነቲ ዘይደሓን ዝመስል ኩነታትካ፣ ነቲ ጽቡቕ መልሲ ስኢንካሉ ዘለኻ ኩነታትካ፣ ነቲ ማዕበል መሊእዎ ዘሎ ነገራትኪ፣ ነቲ ከም ልብኺ ዘይኮነ ጉዳያትኪ ንዕኡ ሓሊፍኪ፣ ንዕኡ ሰጊርኪ ኣብ ኩሉ ግዜ ክትሕጎስሉ ትኽእል ዓለም ክትነብሪ ይከኣል እዩ። እቲ ሕቶ ግን ነቲ ዘሎ ኩነታት ሰጊርና ከመይ ጌርና ኢና ኣብ ኩሉ ግዜ ክንሕጎሰሉ ንኽእል ዓለም ክንነብር ንኽእል? ብኸመይ ዓይነት መንገዲ ኢና ከ ልዕሊ ኩነታትና ሓሊፍና ሓጎስ ከነስተማቕር ንኽእል ዝብል ሕቶ እዩ። እቲ መልሲ ሓደ እዩ። እቲ መልሲ ብክርስቶስ እዩ። ርኢኹም? ኣምላኽ ይመስገን። ብጉዳያትኩም፣ ብነገራትኩም፣ ብኹሉ ነገርኩም ኩሉ ግዜ ተሓጎሱ ኣይበለናን። ምኽንያቱ ኩሉ ግዜ ከሕጉሱና ዝኽእሉ ነገራት ከም ዘየለዉ ይፈልጥ እዩ ባዕሉ ሃዋርያ። ኩሉ ግዜ ከሕጉሰና ዝኽእል፣ ኩሉ ግዜ ሙሉእ፣ ኩሉ ግዜ ባህ ዘብል፣ ኩሉ ግዜ ዘይልወጥ፣ ኩሉ ግዜ ብእኡ ብዝሓሰብካን ንዕኡ ብዝረእካዮን ሓጎስ ናይ ውሽጥኻ መመሊሱ ዝውስኸሉ ኢየሱስ ይበሃል። እዚ ኢየሱስ እዚ ድንቂ ዝኾነ ኣምላኽ እዩ። ንህይወት ብእኡ ክንሓስባ እንተጀሚርና፣ ንናብራና ብክርስቶስ ክንትርጉሞ እንድሕር ጀሚርና፣ ብእኡ ሓዘን የለን፣ ብእኡ ጎደሎ የለን፣ ብእኡ ምልኣት ጥራሕ እዩ ዘሎ፣ ብእኡ ሰናይ ነገር ጥራሕ እዩ ዘሎ፣ ብእኡ እቲ ሙሉእን ሰናይን ባህ ዘብልን ናይ እግዚኣብሔር ፍቓድ ብእኡ ክንነብሮ ንኽእል ኢና። ርኢኹም ኣሕዋት፣ ብክርስቶስ ዝተቓነየ ኣእምሮ እንተ ደኣ ኣለና ኮይኑ፣ ኣብ ኩሉ ግዜ ብእኡ እንሕጎሰሉ ዓለም ከንብረና ይኽእል እዩ። ብዙሕ ግዜ ግን ኣእምሮና ካብ ብክርስቶስ ምጥማት ሳምታይምስ ስለ ነውርዶ፣ ካብ ብክርስቶስ ንጉዳይ ምትርጋም ስለ ንኣልዮ፣ ነገራት ብዘይ መልክዖም ንትርጉሞም ወይ ድማ ከምቲ ንሪኦም ዘለና ንቕበሎም እሞ ካብቲ ኩሉ ግዜ ምሕጓስ ዝበሃል ህይወት የውፁና። እንታይ ማለትካ እዩ እንድሕር ኢልኩምኒ፣ ኣብነት ክህበኩም። ኣብነት ኣብ ስጋኹም ቃንዛ እንድሕር ርኢኹም፣ ኣብ ስጋይ ቃንዛ እንድሕር ርኤ፣ ክልተ ዓይነት ኣረኣእያ ኣሎ። ብደጋዊ ዒንተይ ነዚ ጉዳይ ይርኣዮ እንድሕር ተባሂሉ ይሓምም ኣለኹ እዩ እቲ መልሲ። ብናይ ክርስቶስ ኣዒንቲ፣ ብናይ ክርስቶስ ዓለም ነዚ ጉዳይ እዚ ንርኣዮ እንድሕር ተባሂሉ ግን ተፈዊሰ እዩ እቲ መልሲ። ርኢኹም፣ ሕማም ኣብ ስጋ እንዳረኣክዎ ከለኹ፣ ኣብ ክንዲ ነቲ ሕማም ሓቂ ኢለ ዝቕበሎ፣ ነቲ ብክርስቶስ ዝኾነለይ ፈውሲ እሱ እዩ ሓቂ፣ እዚ ዝሪኦ ዘለኹ ሓሶት ኢለ ንነገረይ በቲ ዘይረአ ናይ ክርስቶስ ህይወት ብእኡ ገይረ ክትርጉሞ ከለኹ፣ ኣብቲ ቃንዛ ዘለኒ ግዜ፣ ኣብቲ ሕማም ዘለኒ ግዜ፣ በቲ ብስምብራት ቁስሉ ዝተኸናወነለይ ፈውሲ ገይረ ብእኡ ገይረ ምስ ረኣክዎ፣ መልሱን ኣረኣእያይን እንታይ ይኸውን እንተ ደኣ ኢልኩምኒ፣ ጥዕናን ፈውስን ጥራሕ እዩ ዝረኣየኒ። እቲ ሕማም ኣይረኣየንን እዩ፣ ኣይኣምኖን እየ። ምኽንያቱ ክርስትያን ንዝሪኦ ኣይኮነን ዝኣምኖ፣ ክርስትያን ንዝኣምኖ እዩ ዝሪኦ። ይሲ ብዙሕ ግዜ ናይ ኣነባብራና መስመርን መንገድን ስለ ንስሕቶ ኢና ክንነብሮ ዘይግበአና ናብራ ንነብር። እንታይ ማለትካ እዩ? ዓለም ብምርኣያ ትመላለስ። ዓለም ጉዳይ ክጎድላ ከሎ ጎዲሉኒ ዝብል እምነት እዩ ዘለዋ። ዓለም ክትግሁ ከላ እጉህ ኣለኹ፣ ክትሓምም ከላ ኣሓምም ኣለኹ፣ ገለ ነገር ክጎድል ከሎ እጎድል ኣሎ። ኣረኣያ ናይ ዓለም ብደገ ስለ ዝኾነ፣ ናትና ኣረኣያ ግን ብክርስቶስ እዩ። ብእኡ ክጎድለና ኣይክእልን እዩ። ብእኡ ኣብ ምልኣት ኣቲና ኢና። ብእኡ ኣብ ክብሪ ኣቲና ኢና። ብእኡ ሙሉእ ጥዕና ረኺብና ኢና። ብእኡ ብሰማያዊ በረኸት ዘበለ ኩሉ ተባሪኽና ኢና። ብእኡ ሓደሽቲ ፍጥረት ኢና። ብእኡ ዘርእና ካብ ሰማይ እዩ። ብእኡ ኣብ የማን ኣምላኽ ኣለና። ብእኡ ክትጉሂ ኣይከኣልን እዩ። ስለዚ ብእኡ ምሕሳብካ ብዘይ ምቁራጽ ኣብ ዘይትጉህየሉ ናይ ሓጎስ ዓለም ከንብረካ እዩ። ብእኡ ሕሰቢ፣ ኣብ ሓጎስ ክትነብሪ። ሻሎም።